ሽዑ መንፈስ ንየሱስ ብድያብሎስ ክፍተን ናብ በረኻ ኣውጽኦ። 40 መዓልትን 40 ለይትን ምስ ጾመ ድሕሪ እዚ ጠመየ። እቲ ፈታኒ ድማ መጺኡ፣ "ወዲ ኣምላኽ እንተኾንካስ እዚ ኣእማን እንጌራ ክኸውን በል" በሎ። የሱስ ግና፣ "ሰብ ካብ ኣፍ ኣምላኽ ብዝወጽእ ኩሉ ቃል እምበር ብእንጌራ ጥራይ ኣይነብርን ጽሑፍ እዩ" ኢሉ መለሰሉ። ሽዑ ድያብሎስ ናብታ ቅድስቲ ከተማ ወሲዱ ኣብ ገምገም ቤተ መቕደስ ደው ኣበሎ። "እግርኻ ብእምኒ ከይትዕንቀፍ ብእዳዎም ከልዕሉኻ ንመላእኽቱ ምእንታኻ ይእዝዝ ጽሑፍ ኣሎ እሞ፣ ወዲ ኣምላኽ እንተኾንካስ ብታሕቲ ገጽካ ጽደፍ" በሎ። የሱስ፣ "ንእግዚኣብሔር ኣምላኽካ ኣይትፈታተኖ ድማ ጽሑፍ ኣሎ" በሎ። ድያብሎስ ከም ብሓድሽ ናብ ኣዝዩ ነዊሕ ከረን ወሲዱ መንግስታት ኩላ ዓለምን ክብረተንን ኣርኣዮ እሞ፣ "ፍግም ኢልካ እንተሰገድካለይ እዚ ኩሉ ክህበካ እየ" በሎ። ሽዑ የሱስ፣ "ንእግዚኣብሔር ኣምላኽካ ስገድ፣ ንኡ በይኑ ድማ ተገዛእ ጽሑፍ ኣሎ እሞ፣ ኪድ ርሓቕ ሰይጣን" በሎ። ድሕሪ እዚ ድያብሎስ ሓደጎ፣ እንሆ ድማ መላእኽቲ መጺኦም ኣገልገልዎ።